ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎም ዕለት ኣዝዮም ዘገረሙ ዜናታት እናወፁ እዮም ዘለዉ። ካብኣቶም ድማ ብሰንኪ ፍቕሪ ኣደን ጓልን ተባኢሰን ከይተዓረቓ ኸኣ ኣዲኣ ሞይታ ክትሰምዕ ከለኻ ማዕረ ክንደይ ከቢድ ምዃኑ፣ ማዕረ ክንደይ ከቢድ ሓዘን ዝስምዓካ ማንም ሰብ ዝስሕቶ ኣይኮነን። ኣዛራቢ ካብ ዘሎ ዜና ናይዚ ትርእይዎ ዘለኹም ኖላን ዝተባህለ መንእሰይ ሞት ኮይኑ ምስ ኣርባዕተ ከምኡ መሓዝቱ ኮይኑ ክዛወር ኢሉ ምስ ከደ ብዕለት 4 ማለት እዩ ናይዚ ወርሒ እዚ እቲ ናይ ኣሜሪካ መዓልቲ ናጽነት ገይሎም ኣብ ዘብዕልዎ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻነል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻነል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም ላይክ ናገርና እቲ ቻነል እቲ ቪድዮ ሞቅሞቅ ነብሎ ቤተሰብ፣ ኩላትና ላይክ ናገርና ንጀምሮ። ላፍቲ ፈላማይ ዝኾነ ቪድዮና ንቐጽል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ። እሺ ቤተሰብ፣ ከም ፈለም ፕሮግራምና እስቲ ኣብዚ ዘላ ሓንቲ ቪድዮ ንከታተል። ብልዕቲ ናይታ ጓል ከይተርከሰ ብሓይሊ ዝግበር ወይ ድማ ምእታው ሞትሎ እዩ። ምኽንያቱ ነታ ጓል ስምዒታ ከይተስአ ቅድሚ ጾታዊ ርክብ ምግባር ዝግበር ምድርራዝ ስለ ዘሎ ከተዕግባ ኣይትኽእልን። እዚ ቅድሚ ሕጂ ዝጠቐስክዎ ዓቢ ጌጋ እንድዩ። እቲ ሎሚ ዝጠቕሶ ዓቢ ጌጋ ግን ከምዚ ዓይነት ምስ እትገብር ብልዕቲ እታ ጓል ኣንስተይቲ ከይተርከሰ ብሓይሊ ሞትሎ ምእታው ምስ ትኣቱ፣ እዚ ዓይነት ተግባር ነታ ጓል ዕጋበትን ስምዒትን ዘይኮነ ዝህባ ወይ ድማ ምፍሕፋሕ ብምፍጣር እቲ ርክብ ናብ ቃንዛ ይልወጥ ማለት እዩ። ነዚ እውን ክትሓስብሉ እዩ ዝግባኣኩም። ካልእ ድማ መብዛሕትኦም ኣወዳት ዝገብርዎ ዓቢ ጌጋ ኣብ ግዜ ጾታዊ ርክብ ምሉእ ሰውነቶም ወይ ድማ ክብደቶም ኣብ ልዕሊ እታ ጓል የደቅስዎ። እዚ እውን ሓደ ጸገም ነታ ጓል ነቲ ርክብ ብግቡእ ከይተስተማቕሮ ዘሸግራ እዩ። ስለዚ ብፍላይ እቶም ናይ ክብደት ፍልልይ ዘለኩም ምሉእ ሰውነትኩም ጌርኩም ምስ እትጸቕጥዋ የእምሮኣ ምሉእ ብምሉእ ናብቲ ጾታዊ ርክብ ከተድህብ ኣይትኽእልን። ስለዚ ኢድኩም ኣብ ዓራት ብምድጋፍ ክብደትኩም ባዕልኹም ክትሽከሙ ፈትኑ። ብዝተኻእለካ መጠን ንዓኣ ዝጥዕም ኣቀማምጣ ብምሕታት ክትረክብ ትኽእል ኢኻ። ግድን ንሳ ብታሕቲ ንስኻ ብላዕሊ ክኸውን የብሉን። ምስ ተመርዓኹ ስንፍ ኢለ ከም ዝትርእዩኒ ምስ ሓማተይ ሓዳር ወፅየ። ሕጂ እቲ ሓደ ገዛ ኣውኒነልካ ሕዞ ኢላትኒ፣ ንብረት ሙሉእ ሂባትኒ። ኣብ ዕርፁም ብዕራ ሂባትኒ፣ ኣድጊ እውን ሂባትኒ። ኩሉ ባዕላ ሂባትኒ። ጥራይ መፅየ ምስ ሰበይተይ ቡን እሰቲ ፊት ንፊት። በቃ። ሓማተይ ሓደ ግዜ ክትብል ትብል ግን ንዓይ ረኣኹ ዋንጫ ረኣኹ ኮይና ጸሊኣትኒ። ሰብኣይ ነበራን ቀኒያ። ፊት ንፊት ቡን ክንሰቲ ኢና ንውዕል። ቅነ ማሕረስ ኮይኑ ኣብ ዕርሃብ ንብላ ግራት ትበኒ፣ ኣብ ዕር ትበኒ፣ ቡን ኢና እናበርና ኣለና። ሕጂ ቀኒያ ነዚኦም ሲ ከዘይፋትሐዮም እዛ ቆምሽተይ ንቁልቁል። እቲ ሰላም እያ ስማ ሰበይተይ፣ ሰላም ኣየት። እሞ ሕጂ ቅነ ማሕረስ ኮይኑ እሞ ኣነ ኣብ ዕር ሃብኒ ክብላ ነዲኹም ክሓርስ፣ ዕንጨቲ እውን ኣድጊ ሃብኒ ክብላ ንቕድመይ ክማላእ። ሕራይ ኣደ ይብላ ኣለኹ። እንታይ ኾንካ? ኣብ ዕር የብለይን ኣብ ዕር። መድሓን ኣድጊ በል ዕንጨቲ የብለይን። ውፀሊ፣ ውፀሊ። ወፂአ ኸይደ፣ ኣዲ ኸዳ ከምዚ ከምዚ ኢላትኒ፣ ውፀሊ ኢላትኒ። እዋ፣ እዋ፣ እስኪ ፅናሕ ባዕለይ። ኣብ ዕርድና ደሊና ነርና፣ የለን ኮይለ እየ። በል ኣድጊ ሃብኒ፣ የብለይ። ሓሩጭ በል ሃብኒ፣ የብለይን ወዲአ። እሞ ጀሪካን በል ሃብኒ፣ ሰከይ ከምፅእ፣ ተሰሪዩ፣ የለን። ኩሉ ትልምኒ ንስኽን ሰብኣይክን፣ የብለይ። በል። እዋ፣ እዋ። እሞ ንስኽን ኣዲኽን ተረዳድኣ። ኣነ ግን ክሳብ ዝነፍሰላ ናይ ሰለስተ መዓልቲ ክገይሽ ኢለ እያ። እዋ፣ እዋ። ኣነ ክገይሽን ንሳ ብቕንኢ ጠግ ኢላ ክትሓምምን ሓደ ኮይኑ ኣፈርኩ ኮይና እታ ሓማተይ ማለት እዩ። ብድሕሪኡ ብቕንኢ ዝኣክል መይታ። ምስ መተት ተላኢኽና ኣነ ኣብ እንዳ ኮስቶ እዩ ዘሎ ተዓቒቡ ተባሂሉ መፂኦም ንዓ ኢሎምኒ። እዋይ ነፊስላ ሓማተይ ገዲፍዋ መይታ እምበር። ከምዚ ገሮም ሒዞምኒ ደጊፎም መይታ ኢሎምስ ከይስንብድ። ዋ ግርም እቲ ገዛ ክልቲኡ ወርሶ። እሞ ንዓ በል ሕጂ ድበ ክተርክብ። ንቕድመ ኣብዚኣ ኮይነ ዘልቅሰላ። ሽዑ ኣብ ዓደይስ ከይደ ከም ሰበይ ክበኪ እየ። ወየ፣ ወየ፣ ወየ። ሓማተይ መይተን ዲንቂ ደኣ፣ ሓማተይ መይተን ሕራይ ደኣ፣ ሓማተይ መይተን ዕልል ደኣ። ንሰን ዘይመታ መን ደኣ፣ ክሳብ ሕጂ ዘይመታስ ደንጉየን ደኣ። ኣንታ በዓል ጉድጓድ ኣዕሙቕ ደኣ፣ ኣንታ በዓል ባዴላስ ድፈን ደኣ፣ ኣንታ በዓል እምኒ ዕበጥ ደኣ። ተጸጊዐን ከይህልዋ ይሰምዓ፣ ባዕላ ንኽንጭፍቐን ብጭዓ፣ እዚአን ተወፂአን ዓዲ ከየልቅቓ። Thank you, thank you, thank you. ብሰንኪ ፍቕሪ ኣደን ጓልን ተባኢሰን ከይተዓረቓ ኸኣ ኣዲኣ ሞይታ ክትሰምዕ ከለኻ ማዕረ ክንደይ ከቢድ ምዃኑ፣ ማዕረ ክንደይ ከቢድ ሓዘን ዝስምዓካ ማንም ሰብ ዝስሕቶ ኣይኮነን። እቶም ንኣሌክ ትፈልጥዎ ነዛ ቪድዮ እዚኣ ርኢኹም ሰሚዕኹም ሸር ብምግባር ተሓባበሩ። ኣሌክ ሓውና፣ ኣነ ክብለካ ዝደሊ ነዛ ቆልዓ እዚኣ ፕሊስ ከይትብድላ፣ ዝገበረት ተገበረትካ፣ ዝበለት ተበለትካ ክትብድላ ከይትሓስብ። ምኽንያቱ እዛ ቆልዓ እዚኣ ልዕሊ ኣዲኣ፣ ልዕሊ ኣዲኣ ወላዲታ እሕፍንጭሕ ኢላ ዝወለደታ ንዓኻ እያ ኣብሊጻ። ኣዲኣ ንሳን ብሰንክኻ ተባኢሰን። ከይተዓረቓ ኸኣ ኣዲኣ ኸኣ ካብዛ ዓለም ብሞት ተፈልያ። እዛ ቆልዓ እዚኣ ንምሉእ መዋእላ ኣብ ውሽጣ እሕሕ እንዳበለት ከም ትነብር፣ ብውሽጣ እንዳተሳቐየት ከም ትነብር ክርድኣካ ኣለዎ። ዋላ ትበድልካ፣ ዋላ ሕማቕ ትበልካ፣ ዋላ ሕማቕ ትግበርካ፣ እዚ ዓቢ ጾር እዩ ንዓኻ። ክትብድላ፣ ሕማቕ ክትገብራ፣ ክትሃርማ፣ ክትጸርፋ ከይትሓስብ፣ ዝገበረት ትግበርካ፣ ዝበደለት ትበደለትካ። ምኽንያቱ እዚ ንሳ ዝኸፈለቶ መስዋእቲ ማንም ሰብ ክገብሮ ዘይክእል እዩ። ንዓኻ ክትብል መስዋእቲ ከፊላ እያ። ኣደን ጓልን ተበታቲነን። ከይተዓረቓ ኸኣ ኣዲኣ ኸኣ ብሞት ካብዛ ዓለም ተፈልያ። ንስኻ ኣብዚ ሕጂ ግዜ ክንዲ ኣዲኣ፣ ክንዲ ኣቦኣ፣ ክንዲ ኩላ ኢኻ። ክትሕብሕባ፣ ክትከናኸና እዩ ዘለካ ንመዋእል። በዲላትኒ ኢልካ ክትጸርፋ፣ ክትሃርማ፣ ከተናሽዋ፣ ካብኣ ክትፍለ ገለ ከይትሓስብ። እዚ ኩሉ ምስ ትፍጽሞ ነዛ ቆልዓ እዚኣ ክልተ ሞት እዩ። በቲ ኣዲኣ ስኢና፣ በቲ ኸኣ ካባኻ ዘይሓሰበቶ ዓቢ ጌጋ ክወርዳ እዩ፣ ዓቢ በደል ክወርዳ እዩ። ስለዚ ኣሌክ ሓውና ፕሊስ ክትብድላ ዝኾነ ነገር ከይትሓስብ፣ ዝገበረት ትግበርካ፣ ዝጸረፈት ትጽረፍካ፣ ዋላ ትትጋገ በቃ ብትሕትና ኢን ሚን ክትብላ እምበር ክትበሳጭዋ ገለ ከይትሓስብ። ምኽንያቱ እዛ ጓል እዚኣ በቃ ንመዋእል እንዳተሰቐየት ክትነብር እያ። ፍሽኽ ተበለትካ ኣብ ውሽጣ ግን ዘይሃስስ በሰላ ገዲፋ እያ። ኣብ ህይወትና ድኸውን ነገር ክኸውን ስለ ዘለዎ እዩ ድኸውን ኢለ ይኣምን። ማስ ብኻ ትብሎ ነገር ብዙሕ ኣሎ ኣብ ህይወትካ። ብኻ እዚኣ ከምዚ ተዝገብር ነይረ እኮ ከምዚ ምኾንኩ ነይረ፣ ወይ ሕጂ ከምዚ ዝገብር ነይረስ ከምዚ ዝገበርኩ ገለ ኢልካስ ትብሎ ኣሎ። ብኻ ኢልካ ትብሎ። ብኻ ግን ኩሉ ግዜ ብኻ እያ። ትመልሲ ኣይትመልስያን ኢኺ። ካልኣይ ከዓ ኣብ ህይወትኪ ትነብርዮ ትኾንዮ ነገር በቃ ክኸውን ስለ ዘለዎ ኢኺ ትኾንዮ ትነብርዮ ኢለ እሓስብ። እቲ ደሓን እየ ብዙሕ እንደ ከምዚ ምሽ ከምኡ ኢለ ከዓስ ኣይብልኒ። እወ። ምናልባት ትብል እንዲኻ ከም ሰብ፣ ግን በቃ ኣብ ህይወተይ ኩሉ ዝነብር ክሳብ እዛ ሕጂ ዘለኹ ዝነብራ ዘለኹስ ሓደ ኣምላኽ ማሲ ከምዚ ኣምላኽ ዝበለካ ነገር ኢኻ ትብሎ ኢለ እየ ዝብል። ካልኣይ ከዓ ከም ዝበልኩ ከዓ ክኸውን ዘለዎ እዩ ዝኾኖን ዝነብሮን ኣብ ነፍሲ ወከፍ ኣብ ጉዕዞ ህይወተይ። እወ፣ እቲ ክኸውን ዘለዎ እዩ ድኸውን። ዝኸውን በቃ። ኣዛራቢ ካብ ዘሎ ዜና ናይዚ ትርእይዎ ዘለኹም ኖላን ዝተባህለ መንእሰይ ሞት ኮይኑ ምስ ኣርባዕተ ከምኡ መሓዝቱ ኮይኑ ክዛወር ኢሉ ምስ ከደ ብዕለት 4 ማለት እዩ ናይዚ ወርሒ እዚ እቲ ናይ ኣሜሪካ መዓልቲ ናጽነት ገይሎም ኣብ ዘብዕልዎ ዝነበሩ እዩ። ክዛወር ኢሉ ምስ ከደ ብድሕሪኡ ንሶም ተመሊሶም፣ እሱ ግን ተሪፉ ተሳኢኑ ክድለ ጸኒሑ፣ ስኢንናዮ ኢሎም እዮም ተመሊሶም እቶም ኣዕሩኽቱ ማለት እዩ። እንተኾነ ግን መይቱ ተረኺቡ። ሕጂ እቲ ኣዛራቢ ዝኾኖ እሱ ጸሊም እዩ። እቶም የዕሩኽቱ ዝዛወሩ ዝኸዱ ግን ኩሎም ጸዓዱ እዮም ነይሮም። በይኑ ጸሊም እዩ ማለት እዩ። ስለዚ ብፍላይ እዞም ጸለምቲ ብብዝሒ ዜና ክሰርሕሉ ርኢኹም ትኾኑ ኢኹም። ንደቅኹም ሲ ኣጠንቅቕዎም። ምስ መን ይኸዱ ገለስ ክፈልጡ ክኽእሉ ኣለዎም። ከምዚ ነገራት ብብዝሒ እዩ ዘጋጥም እናበሉ ብብዝሒ ሸር ይብልዎ ነይሮም። ቅድሚ ክልተ ሰሙን ሰለስተ ሰሙን እውን ሓንቲ ጓል ከምኡ ምስ ጸዓዱ መሓዙታ ኮይናስ ብመስተኣ መይታ ገለገለ የለን። እተን ጸዓዱ ተዛሪበን ዝመተት እውን ኣዛራቢት ነይራ። ሕጂ ሓደ ጸሊም በይኑ ምስ ጸዓዱ ክኸይድ እንከሎስ ከምዚ እዩ ዘጋጥሞ ብምባል እዮም ሸር ዝብልዎ ዘለዉ። ብሓፈሻ ሰብ ክጥንቀቅ ክኽእል ኣለዎ። ብፍላይ ኣብቲ ኮመንት ሕጂ እንታይ ርኢ ነይረ፣ መብዛሕትኡ ፋሚሊሲ ንደቁ ጸቕጢ ገለ ስለ ዝገብረሎም፣ ቆልዑ ካብ ንስድርኦም ንላዕሊ ንየዕርኽቶም እዮም ዝኣምኑ፣ ምስ ኣዕርኽቶም እዮም ናብ ዝኾነ ዝኸዱ ገለ እዩ ዝብል። ግን ኩሎም ኣዕርኽትኻ ጥዑያት ማለት ኣይኮነን። ከምዚ እውን ከጋጥም ይኽእል እዩ። ሰብ ብዝተኻእለ መጠን ክጥንቀቕ ክኽእል ኣለዎ። ነቲ ዝመተ መንግስተ ሰማይ የዋርሶ፣ ንስድራ ቤቱ ከዓ ጽንዓት ይሃቦም። እዚ እዩ ንህለኩም። ምስ ኣዕርኽቱ በይኑ እሱ እዩ ጸሊም ናብቲ ቦታ ከይዱ ከምኡ ኣጋጢሞ ዘሎ። እንታይ ክንብል ኢና ኮይንና? መንግስተ ሰማይ የዋርሶ፣ ጽንዓት ይሃብ፣ ኣየሳእነና።